ዳግማይ ሰላምታና ይብጻሕኩም ክቡራትን ክቡራንን። እንሆ 6:30 ኮይኑ ምሉእ ዜና ሒዝና ኣሮን ኣንዳይ ምስ ተክኒሻን ሚልዮን ሰሎሞን ኣለና መስመር። ደጊምና ንምክታልኩም ንዕድም። መሬትና ንምዕባይ ምውሓስ ቀረብ ሕርሻዊ ፍርያት ብዝለዓለ ክድፈኣሉ ሚኒስትሪ ሕርሻ ጸዊዑ። ኣብ ዝተፈላለየ ዞባታት ንጽጉማት ገንዘባውን ዓይነታውን ሓገዝ ተገይሩ። ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ሓድሽ ለበዳ ሕማም ኢቦላ 17 ሰባት ክልከፉ ከለዉ 11 ካብኦም ከም ዝሞቱ ተቓሊሑ። መንግስቲ ሰሜን ኮርያ ነቲ ደቡብ ኮርያ ኣንጻር ሃገሩ ተካይዶ ዘላ ንጥፈታት ምስ ዘይተቋርጾ ብወተሃደራዊ ሓይሊ ክምልሰሉ ከም ዝግደድ ኣጠንቂቑ። ዝርዝሩ ቅድሚኡ ግን ሓበሬታ። ኣብ ዝሓለፈ ኣዋርሕ ካብ ሱዳን ብፍንው ንዝተመሱን ኣብ መወሸቢ ማእከል ኣዲባራ ናይ ውሸባ ግዜኦም ንዝዛዘሙን ዜጋታት ኣብ ዝካየድ ዘሎ ናይ ላቦራቶሪ ምርመራታት ትማሊ እውን 11 ተወሰኽቲ ሰባት ብኮሮና ቫይረስ ከም እተለኽፉ ተረጋጊጹሎም። ብዘይካዚ ካብ ኢትዮጵያ ናብ ኣስመራ ዝተመልሰ ሰብ እውን ብዝተገብረሉ ምርመራ ኮሮና ቫይረስ ተረኺብዎም። ከምቲ ክግለጽ ዝቐነየ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብዞባ ደረጃ ተኣጊዱ እኳ እንተሎ፣ ዋሕዚ ተመለስቲ ዜጋታት ብባሕርን መሬትን ካብ ጎረባብቲ ሃገራት ግን ኣየቋረጸን። በዚ መሰረት ጠቕላላ ቁጽሪ ዝተመሱ ዜጋታት 7765 ኮይኑ፣ ብዘይካቶም ድሕሪ ምውሻብ ካብቲ ለበዳ ነጻ ብምዃኖም ነናብ ቤቶም ዝተፈነዉ 3406 ገና ኣብ 47 መወሸቢ ማእከላት ተዓቒቦም ኣለዉ። ኣብ ኤርትራ ዛጊት ብኮሮና ቫይረስ ናይ ዝተለኽፉ ዜጋታት ቁጽሪ 121 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 82 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና 16 ሰነ 2020። ኣፍራይነት መሬትና ንምዕባይ ነቲ ጽቡቕ ኣንፈት ሒዙ ዝርከብ ምውሓስ ቀረብ ሕርሻዊ ፍርያትና ብዝለዓለ ክንደፍኣሉ እዋናዊ ተልእኾ ምዃኑ ሚኒስትሪ ሕርሻ ገሊጹ። እቲ ሚኒስትሪ ብኣጋጣሚ 17 ሰነ ዓለማዊ መዓልቲ ምምካት ደርቅን ምድረ በዳነትን ኣብ ዘውጽኦ መልእኽቲ፣ ብመሰረት ስታቲስቲካዊ ሓበሬታ ውድብ ሕቡራት ሃገራት፣ ብደረጃ ዓለም ቅድሚ ሕጂ ኣፍራይ ዝነበረ ልዕሊ 2 ቢልዮን ሄክታር መሬት ኣብዚ እዋን እዚ ደኽዩ ኣፍራይነቱ ትሕቲ ንቡር ኣንቆልቂሉ ከም ዘሎ፣ ብኣንጻሩ ድማ ኣብ 2030 ንህዝቢ ዓለም ንምቕላብ ተወሳኺ 300 ሚልዮን ሄክታር ከድሊ ምዃኑ ብምጥቃስ፣ ህዝቢ ዓለም ኣፍራይነት መሬት ንኸዕቢ ኣገባብ ኣነባብርኡ ክቕይርን ንዝሰፍሐ ክፋል መሬት ንመሰረታዊ ቀረባት መግቢ ሰብን እንስሳን ከውዕሎ ምርጫ ዘይኮነ ግዴታ ምዃኑ ኣብሪሁ። ኣብ ኤርትራ መሬትን ግቡእ ኣጠቓቕምኡን ማእከል መብዛሕትኦም ፖሊሲታት ልምዓት ምዃኑ፣ ነፍሲ ወከፍ ኤርትራዊ ዜጋ ድማ ተጠቃሚ መሬት ናይ ምዃን መሰል ከም ዘለዎ ዝጠቐሰ ሚኒስትሪ ሕርሻ፣ መንግስትን ህዝብን ኤርትራ ኣፍራይነት መሬት ንምዕባይ ሓያሎ ንጥፈታት ከካይዱ ምጽንሖም፣ እንተኾነ ግን እቲ ዘድሊ ወፍሪ ቀሊል ስለ ዘይኮነ፣ ገና ካብ ዓበይቲ ብድሆታት ኮይኑ ይቕጽል ስለ ዘሎ፣ ዝደኸየ መሬት ኤርትራ ናብ ንቡር ንምምላስን ዝያዳ ኣፍራይ ንምግባሩን ኣብ ንጡፍ ግብራዊ ዕዮ ተጸሚዶም ከም ዝርከቡ ገሊጾም። ሚኒስትሪ ሕርሻ ኣብ መወዳእታ ሓመድን ማይን ኣብ ግራት ሕርሻን ኣብ ማይ ኩዖታትን ኣብ ምዕቃብ፣ ከምኡውን ዝተፈላለየ መጠን ዝሕዙ ከዘንቲ ማይ ኣብ ምህናጽ ክግበር ዝጸንሐ ንጥፈታት ድሮ ፍረ ክህብ ጀሚሩ ከም ዘሎ ብምጥቃስ፣ ሳዕቤናት ደርቅን ምድረ በዳነትን ንምብዳህ እንትርፎ ብሓያል ናህሪ ምዕያይ ካልእ ኣማራጺ ከም ዘየለ ኣስሚሩሉ። ኣብ ዝተፈላለየ ዞባታት ንጽጉማት ወገናት ዝግበር ገንዘባውን ዓይነታውን ደገፍ ይቕጽል ከም ዘሎ ወኪላት ኤሪና ሓቢሮም። በዚ መሰረት ኣብ ዞባ ዓንሰባ ካቶሊካዊት ቤተ ክርስቲያን ኤጳርቅና ከተማ ከረን ዘበርከተቶ 245 ኩንታል እኽሊ፣ 1340 ኪሎ ዓደስን 375 ሊትሮ ዘይትን ካብ ሸውዓተ ምምሕዳራት ከተማ ከረን ንዝተፈላለዩ ጽጉማት ክመቓራሕ እንከሎ፣ ኣብ ዋራ ንኡስ ዞባ ዓተከሌዛን ድማ 14,500 ናቕፋ ን29 ስድራ ቤታት ተኸፋፊሉ። እዚ ከምዚ ኢሉ እንከሎ፣ ተቐማጢ ጀርመን ኣቶ ፍሳያ ሰለሙን ኣብ ከተማ ከረን ኣብ ዝርከብ ገዝኡ ንዝተኻረያ ክልተ ስድራ ቤታት ነናይ ክልተ ወርሒ፣ ነባሪ ኣሜሪካ ኣቶ ጀማለዲን ኣጠይብ ኣብ ከባቢ ባዶ ክልተ ንትካል ዝተኻረየ ናይ ክልተ ወርሒ፣ ነባሪ ኣሜሪካ ኣቶ ተኽለማርያም ዑቕባጋብር ድማ ኣብ ከባቢ ባዶ ኣርባዕተ ኣብ ዝርከብ ገዝኡ ንዝተኻረየ ናይ ሰለስተ ወርሒ ሕድገት ገይሮም። ኣብ ዞባ ሰሜናዊ ቀይሕ ባሕሪ ድማ ኣብ ሽዕብ ዝነጥፉ ሰራሕተኛታት መንግስትን ሓረስቶት ንኡስ ዞባን ዘዋጽእዎ 122,800 ናቕፋ ን203 ስድራ ቤታት ስውኣት ተዓዲሉ። ብዘይካዚ ኣቶ ተኸስተ ኣስገዶም ኣብ ባጽዕ ኣብ ዘሎ ገዝኡ ንዝተኻረያ ክልተ ስድራ ቤታት ናይ 2 ወርሒ፣ ኣቶ ዮሃንስ ሃይለ ኣብ ከተማ ባጽዕ ንሓንቲ ስድራ ናይ 2 ወርሒ፣ ነባሪ ጀርመን ኣቶ ሳልሕ ዑመር ኣብ ከተማ ጊንዳዕ ንሓንቲ ስድራ ናይ 3 ወርሒ፣ ኣቶ ጃብር ዑስማን ድማ ኣብ ፈሮ ንዝርከብ ንቤት ቁርሲ ንዝተኻረየ ገዝኡ ናይ 2 ወርሒ ክራይ ሓዲጎምሎም። ኣብ ንኡስ ዞባ ሎጎ ዓንሰባ ድማ ነበርቲ ሓበላ ዘዋጽእዎ ን196 ስድራ ቤታት ረረብዒ ኩንታል እኽልን 1,000 ናቕፋን፣ ን102 ስድራ ቤታት ድማ ንነፍሲ ወከፈን 500 ናቕፋ ተዋሂቦም። ብተወሳኺ ነበርቲ ሊባን 34 ኩንታል እኽሊ፣ ቤት ጽሕፈት ምምሕዳር ከባቢ ኣደና 1,200 ናቕፋን ናውቲ ጽሬትን፣ ኣብ ዓዲ ወርሒ ሰብ ንተስካር ኣቶ ዮሃንስ ተወልደ ዝተሓስበ 37,500 ናቕፋ፣ ከምኡውን ካብ ምምሕዳራት ከባቢ ደቂ ሽሓይ፣ ደብረ ዓዲ ሓንስ፣ ጽላለ፣ ዴዳ፣ ቀራናኽዶ፣ ሓበላ፣ ሊባን፣ ምልዛናይን መቐርካን ዝተዋጸ ኣስታት 94,000 ናቕፋ፣ ኣስታት 68 ኩንታል እኽልን ናውቲ ጽሬትን ካልእ መማቕርትን ንጽጉማት ተዋሂቦም። ብዘይካዚ ኣቶ ተስፋይ ዘርአ ተቐማጢ ኣስመራ ኣብ ደቂ ሽሓይ ሃማደ ንዝጥቀማሉ ክልተ ክፍሊ ናይ 2 ወርሒ፣ ኣብ ኖርወይ ዝቕመጡ ኣቶ ያዕቆብ ግደ ምስ በዓልቲ ቤቱ ድማ ኣብ ደቂ ሽሓይ ኣብ ዝርከብ ገዝኦም ንዝነብሩ ሰለስተ ተኻረይቲ ናይ 4 ወርሒ ክፍሊት ክራይ ሓዲጎምሎም። እዚ ከምዚ ኢሉ እንከሎ፣ ብ11 ሰነ ንመምርሒታት ምክልኻል ኮሮና ቫይረስ ጥሒሶም ኣብ ከባቢ ሕምብርቲ ፈታሽ ኣብ ዝተባህለ ቦታ ፍኑው ናይ ከብቲ፣ ጠለ በጊዕን ካልእ ሸቐጣትን ዕዳጋ ክካየድ ከም ዝወዓለ ካሜራ ኤረና ሰኒዳቶም። እዚ ወትሩ ሓሙስ ዝካየድ ዘሎ ዘይሕጋዊ ዕዳጋ ንለበዳ ኮሮና ቫይረስ ዘጋድድ ስለ ዝኾነ ዝምልከቶ ኣካል መግትኢ ክገብረሉ ይግባእ። ኣብ ንኡስ ዞባ ባጽዕ ሓረስቶት ምምሕዳር ከባቢ እምበረሚ ምስ ምጅማር ክራማት ከበሳ ዝወርድ ውሕጅ ናብ ሕርሻታቶም ብምእላይ ምህርቶም ንምስሳን ጻዕርታት የካይዱ ኣለዉ። ንሳቶም ንኤረና ኣብ ዝሃብዎ ሓበሬታ፣ ኣብ ዝሓለፈ ክራማት ዓግማት ብውሕጅ ብምዕናዉ ሎም ዓመት ብእዋኑ እንተዘይተጸጊኑ ንምህርቶም ብኣሉታ ክጸልዎ ብምጥቃስ ብጋንታታት ተወዲቦም ኣብ ምጽጋኑ ይነጥፉ ከም ዘለዉ ገሊጾም። በቲ ካብ ፈለማ ወርሒ ግንቦት ዝተጀመረ ማእቶታዊ ስራሓት ዛጊት ልዕሊ 500 ሜትሮ ዓግም ከም እተሃንጸ፣ ዓመት መጸ ናብ ዓዲ ዝኣቱ ዝነበረ ውሕጅ ድማ ብሓገዝ ዶዘራት ንምእላዩ ይስራሕ ከም ዘሎ ብተወሳኺ ሓቢሮም። ፍግረ መሬት ንምፍዋስ ዓመት ምሉእ ማይን ሓመድን ናይ ምዕቃብ ኣድማዒ ንጥፈታት ከም ዘካይዱ ዝሓበሩ እቶም ሓረስቶት፣ ምምሕዳር ዞባ ሰሜናዊ ቀይሕ ባሕሪ ንዝገብረሎም ደገፍ መጒሶም። ኣብ ንኡስ ዞባ ባጽዕ ምምሕዳር ከባቢ እምበረሚ ብክራማት ከበሳን ባሕርን ዝሕረስ ኣስታት 7,000 ሄክታር ናይ ሕርሻ መሬት ከም ዘሎ ሰነዳት ምምሕዳር እቲ ንኡስ ዞባ የመልክት። ብ15 ሰነ ኣብ ከተማ ሓጋዝ ዝወቕዐ ብሓያል ህቦብላ ዝተሰነየ ብርቱዕ ዝናብ ኣብ ትካላት መንበሪ ኣባይትን ሃብቲ ገረብን ጉድኣት ኣውሪዱ። ብመሰረት ሓበሬታ ወኪል ኤረና፣ ብሰንኪ እቲ ዝናብ ዚንጎታት ዝተፈላለያ ክፍልታት ከማዊ ሆስፒታል ከተማ ሓጋዝ ክቕንጠጥ እንከሎ፣ ኣብ ቤት ጽሕፈት ሚኒስትሪ ትምህርትን ቤት ጽሕፈት ክራይ ኣባይትን እውን ተመሳሳሊ ጉድኣት ወሪዱ ኣሎ። ብዘይካዚ ኣብ ኣብያተ ትምህርቲ ማዕሃድን ኣልኣመልን ከምኡውን መንበሪ ኣባይትን ብሕታዊ ትካላትን ከፊላዊ ዕንወት ከም ዝወረደ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ከባቢታት ሓሽፈራይ ዝርከብ ዓበይቲ ኣግራብ ከም ዝወደቐ ካብቲ ከባቢ ዝተረኽበ ሓበሬታ ኣነጺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ዴሞክራሲያዊት ሪፓብሊክ ኮንጎ ኣብ ምዕራባዊ ዞባ ኤኳቶር ተኸሲቱ ብዘሎ ሓድሽ ለበዳ ሕማም ኤቦላ 17 ሰባት ክልከፉ ከለዉ፣ 11 ካብኦም ከም ዝሞቱ ማዕከናት ዜና ብ16 ሰነ ኣቃሊሐን። ነቲ ኣብ ምጅማር ናይዚ ወርሒ ኣብ ከተማ ምባንዳካ ዝተኸስተ ሓድሽ ለበዳ ኢቦላ ንምቁጽጻር ብምትሕብባር ኣህጉራውያን ውድባት ሓያል ጻዕሪ ይካየድ ከም ዘሎ ሰብ መዚ ጥዕና ኮንጎ ኪንሻሳ ሓቢሮም። ብመሰረት ጸብጻባት ጥዕና፣ ነቲ ሓድሽ ለበዳ ንምቁጽጻር ንልዕሊ 2500 ሰባት ክታበት ከም እተዓደለ ክፍለጥ ተኻኢሉ ኣሎ። እዚ ሓድሽ ለበዳ ምስቲ ኣብ 2018 ኣብ ምብራቓዊ ሸነኽ እታ ሃገር ዝተኸስተን ህይወት ልዕሊ 2200 ሰባት ዝቐዘፈን ተመሳሳሊ ለበዳ ዘተኣሳስር ከም ዘይብሉ ዝሕብሩ ሰብ መዚ ጥዕና ኮንጎ ኪንሻሳ፣ ንመበቆል እዚ ሓድሽ ለበዳ ይምርምርዎ ከም ዘለዉ ገሊጾም። ኣብ ዴሞክራሲያዊት ሪፓብሊክ ኮንጎ ኣብዚ እዋን እዚ ዛጊት ህይወት ልዕሊ 6000 ሰባት ዝቐዘፈ ለበዳ ሕማም ንፍዮን ልዕሊ 4800 ሰባት ዝቐተለ ለበዳ ኮሮና ቫይረስን ተኸሲቱ ኣሎ። መንግስቲ ሰሜን ኮርያ ነቲ ደቡብ ኮርያ ናብ ዶባት ሃገሩ ትነዝሖ ዘላ ናይ ፕሮፓጋንዳ ወረቓቕትን ካልእ ንሰላም ሃገሩ ንምዝራግ ዝዓለመ መልእኽትታትን ምስ ዘይተቋርጾ ብወተሃደራዊ ሓይሊ ክምልሰሉ ከም ዝግደድ ኣጠንቂቑ። እቲ መንግስቲ ነዚ መጠንቀቕታ እዚ ዘውጽእ ዘሎ፣ ትማሊ 16 ሰነ ኣብ ሃገሩ ንዝርከብ ቤት ጽሕፈት ተጸዋዒ ሚኒስትሪ ሕብረት ደቡብ ኮርያ ናይ ምዕናው ስጉምቲ ከም ዝወሰደ ኣብ ዝቃልሓሉ ዘሎ እዩ። እቲ ስጉምቲ ኣካል ናይቲ ዲፕሎማስያዊ ዝምድናታት ንምብታኽ ብሰሜን ኮርያ ዝውሰድ ዘሎ ስጉምትታት ምዃኑ ዝሓበሩ ጸብጻባት፣ ዝርርብ ሰላም ሓውሲ ደሴት ኮርያ ንምብርባር ንዝነበረ ተስፋታት ዘቕህም ምዃኑ ምስቲ ከባቢ ቅርበት ዘለዎም ተንተንቲ ክገልጹ እንከለዉ፣ መንግስቲ ደቡብ ኮርያ ድማ ነቲ ብሰሜን ኮርያ ዝተወስደ ስጉምቲ ኮኒንዎ ኣሎ። ከም መልሰ ግብሪ ናይቲ ደቡብ ኮርያ ናብ ዶባት ሃገሩ ትነዝሖ ዘላ ፕሮፓጋንዳዊ ዘመተታት፣ ሰሜን ኮርያ ሰራዊት ናብቲ ካብ ወተሃደራዊ ህላወ ነጻ ዝነበረ ከባቢታት ክተዋፍር ከም እትኽእል እያ ኣጠንቂቓ ዘላ። ሰሜን ኮርያ ኣብ ዝሓለፈ ሰሙን ንክልቲኣን ሃገራት ንምርኻብ ንዝተመስረተ ናይ ቴሌፎን መስመራት ከም ዘቋረጸቶ ይዝከር። ፕሬዚደንት ደቡብ ኮርያ ሙን ጃይ ኢን፣ ይቕሬታ፣ ፕሬዚደንት ደቡብ ኮርያ ሙን ጃይ ኢን፣ ሰሜን ኮርያ ካብ ተኹታኺ ስጉምትታት ተሓይባ ናብ ናይ ዘተ መኣዲ ክትምለስ ብ15 ሰነ ምጽውዑ ይዝከር። ኣብ መንጎ ኣሜሪካን ሰሜን ኮርያን ድሕሪ ዝተኻየደ ተኸታታሊ ርክባት፣ ጉዳይ ሓውሲ ደሴት ኮርያ ብሰላማዊ ፖለቲካዊ መዳይ ክፍታሕ ልዑል ተስፋ እኳ እንተነበረ፣ እቲ ኩነታት ኣብዚ እዋን እዚ ቅሂሙ ከም ዘሎ ይሕበር። ዜና ንምዝዛም ኣርእስታቱ። ኣፍራይነት መሬትና ንምዕባይ ምውሓስ ቀረብ ሕርሻዊ ፍርያት ብዝለዓለ ክድፍኣሉ ሚኒስትሪ ሕርሻ ጸዊዑ። ኣብ ዝተፈላለየ ዞባታት ንጽጉማት ገንዘባውን ዓይነታውን ሓገዝ ተገይሩ። ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ሓድሽ ለበዳ ሕማም ኤቦላ 17 ሰባት ክልከፉ ከለዉ 11 ካብኦም ከም ዝሞቱ ተቓሊሑ። መንግስቲ ሰሜን ኮርያ ነቲ ደቡብ ኮርያ ኣንጻር ሃገሩ ተካይዶ ዘላ ንጥፈታት ምስ ዘይተቋርጾ ብወተሃደራዊ ሓይሊ ክምልሰሉ ከም ዝግደድ ኣጠንቂቑ። ዜና ተፈጺሙ።